ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ኣድሕነና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ከመ ጌጋየነ ዘርአየ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዲያቆናት ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰየነ ጽፍልዋን ሰማያት እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓልዩናን ኣቕሪቡናን ተቐቢሉናን ተማዕቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክረን ክል ስልጣን እንዳሃብካና ንስኻ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከምሳለኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ሕቡእን ጥበብ መሃረኒ፣ ምእንቲ ክጸርፍ ስምዒት ኣጽርየኒ። ካብ በረድ ክጹሕ ዶ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ መድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ ሃሌል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣብለካኒ እንተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካቲ ኢየሩሳሌም ንደቕ። ሽም መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሕው ከቕርቡልካ እዮም። ሃሌሉያ። ደሓን እታ 50፣ እታ 51 ወዳእያ ደሓን። እታ መእተዊ እየ ደልየ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህላላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ኽፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ እወ፣ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። ኣሜን። ሃሌ ሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓቢን ዘስተውዕለሉን ነገር ኣይመላለስን። ንነፍሰይ ኣህዳእክዋ፣ ሱቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌ ሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድቅስን፣ ነዒንተይ ድቃስ፣ ንኸበሮ ኣዒንተይ ሰላምታ ኣይህብን ኢሉ። ነቲ ናይ ያዕቆብ ስልጡን ከም እተመባጽዔ ዘክረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋን ከቐምጥ እየ፣ ውሉድካ ኪዳነይን ነቲ ዝምህሮምን ምስክረይን እንተ ሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጀራ ከጽግቦም እየ፣ ንኻህናታ ምድሓን ከልብሶም እየ። ቅዱሳን ከኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ክበቁል እዩ። ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና፣ መሰንቆታትና ኣብቲ ኣብኣ ዘሎ ዕዋላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ መልሓሰይ ኣብቲ ንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነት ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም፣ ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋና እዝምር። ንቓልካ ሓለፋ ኩሉ። ሓለፋ ኩሉ። ካልኣይ መስመር። ሓለፋ ኩሉ ስምካ ኣዕብዮ ኢኻ እሞ፣ ናብ ቅዱስ መቕደስካ ኣቢለ እሰግድ። ንስምካውን ስለ ሳህልነትካ ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መሊስካለይ፣ ኣተባቢዕካኒ። ንነፍሰይ ኣበርቲዕካያ። ጐይታዬ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይሪኦ፣ ንትሑት ይሪኦ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተ ኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታዬ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ከይትሓድጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታዬ፣ ናባኻ ኣእዊ ኣለኹ፣ ቀልጢፍካ ምጻኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታዬ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲዓነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዘልፈኒ፣ ዘይቲ ርእሲ እዩ። ርእሰይ ኣየዕብዮ፣ ጸሎተይ ግና ብእኩዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታዬ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብዚ ዘዳልዉለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻውዶም ይውደቑ። ሃሌሉያ። ኣሜን። ሃሌሉያ። ብዓውታ ናብ እግዚኣብሔር ኣእዊ፣ ብድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኹዑ፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማነይ ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረለይ ኣልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ፣ ንነፍሰይ ካብ ማእሰርቲ ውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ዘዳለኻዮ፣ ኣዒንተይ ካብ ረኣያስ፣ ሕጂ ንባርያኻ ከምቲ ዘረባኻ ብሰላም ተፋንዎ ኢኻ በለ። ምስጋና ንኣብን ንወልድን መንፈስ ቅዱስን ዘለዓለም ዓለም ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣዲሱ ዲያቆን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ዕርድን እንቅጥቀጥ ኣለኹ። ግናኸ ነፍሰየ ገና ኣብ መሬት ትነብሪ ካብ ሃለኺስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትኪሲ ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሐት ለኣብ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻን እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ነቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላዪት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጐይታ የሱስ ክርስቶስ ተስፋይ ኢኺ። ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከም ጸሎትካ ተወሲድናዮ ዘለና ምሕረትካ ከንቱ ይኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ዝሓደግናሎም በደልና ኣበሳና ሕደገልና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ምሕረት ለምነልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣምነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታና ንጉስና መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ነፍስና ኣድሕነና። ተድሕነና ምሕረትካ ይምጻእ። ካብ ሰናይ ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስደትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ተጋግየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ርዱእና ድምጺ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ጸልዩ ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዚ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ናይ ሰርክሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሃሰብ ናይ ሰርክ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ንኣእጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ይእዜ ስብሐት ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። ለከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። ልፎ ኣቦና። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዐማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ መሐከኒ፣ እግዚኦ ተሣሃለኒ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጥርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለስ ሆን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ ዘአንሰብሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለሂ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራ ይከርሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈነወከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃን ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ ማኅሌተ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ አኮቴተ። መሃረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህልከ ላዕሌነ። እምኀቤከ ውእቱ ሣህል። ሃሌሉያ። መሃረነ አብ መሐሪ። ወተሣሃለ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት። መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅ። ዘውስተ ጻድቅ እስመ ጽድቅ ቃሉ። ንስኣሎ ለአብ ይፈኑ ለነ ሳሂሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት። አማሐፅን ነፍስ። ኀበ ንጉሠ ስብሐት። አማሐፅን ነፍስ። ለእግዚእ ወአምላኪየ። አማሐፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። ወአምላኪየ። አማሐፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። ንስኣሎ። ንስኣሎ። ናስተምህሮ። ለአምላከ ኣምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ረዳኤ ምንዱባን። ንዒና ኀቤከ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ንዒና ኀቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡጻን። ንዒና ኀቤከ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፊ ምህላነ ሰላመከ ሀበነ ወማእከሌነ። ወምጥማተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀረየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኃው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኩልክሙ። እግዚኦ መሐረነ። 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 በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ መሃረነ ክርስቶስ። እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። ሰአሊ ለነ ማርያም የሐውጸነ ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ወኢይጥፋእ በከንቱ ኩሎ መዓልተ ኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ ዕቀቦ ለርእሰ ሊቃነ ጳጳሳትነ አባ አንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና። ኣሜን። ለምኑኒ ክህበኩም፣ ጸውዑኒ ክሰምዓኩም፣ ኳሕኩሑኒ ክኸፍተኩም ኢልካና ኢኻ እሞ፣ ነቲ እሙን ቃልካ፣ ኣብቲ እሙን ቃልካ ተኣሚንና ንልምን ኣለና፣ ሃበና። ኣሜን። ንጽውዓካ ኣለና፣ ስምዓና። ኣሜን። ንኹሕኩሓካ ኣለና ድማ ክፈተና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣሜን። መዓት ኣቑረልና፣ ምሕረት ኣውርደልና፣ ኩሉ ኩነታትና ለውጠልና። ውግእን ወረ ውግእን እግዚኣብሔር ኣምላኽና ንስኻ ኣቑረልና። ኣሜን። ይኣኽለኩም በለና። ኣሜን። ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እዚ ቅንያት እዚ ስደትካን ስደት ኣዴኻን ንሓስበሉን ነስተንትነሉ እዩ እሞ፣ ከምቲ ስደትካን ስደት ኣዴኻን መወዳእታ ዝገበርካሉ፣ ንስደትና ድማ መወዳእታ ግበረሉ። ኣሜን። ንኸርተትና ድማ መወዳእታ ግበረሉ። ኣሜን። ዓሪፍና እንቕመጠሉ፣ ኣብ ስደት ዘለና እንምለሰሉ ዘመን ኣምጻልና። ኣሜን። ቅዱስ እግዚኣብሔር ኣምላኽና፣ ካብ ሃገር ጥፋእ፣ ካብ ሃገር ውጻእ ዝብል መንፈስ ኣርሒቕካ እግዚኣብሔር ኣምላኽና፣ ናብ ሃገር ተመለስ፣ ኣብ ሃገርካ ድማ ዓሪፍካ ተቐመጥ ዝብል ናይ ዕረፍቲ መንፈስ ለኣኸልና። ኣሜን። ቅዱስ እግዚኣብሔር ኣምላኽና፣ ነቶም ኣብ ስልጣን ኣብ መሪሕነት ዘለዉ ድማ፣ ህዝቢ ንስደት ዘብቅዑ ደይኮኑስ እንታይ ደኣ፣ ህዝቢ ከይስደት ብፍትሒ ብሰላም ዓሪፉ ንኽነብር እግዚኣብሔር ኣምላኽና ብሰላም ዘንብሩ ንክኾኑ ልቦም ተንክፈልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነፍሲ ኣቦና፣ ነፍሲ ባርያኻ ሃይለ ሚካኤል ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ስጋኺ እውን ድንግል እዩ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክትሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ቅዱስ መሐረነ። ቅዱስ ቅዱስ መሐከነ። ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ካይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ካይሰምዑን፣ ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ጻጽዮን ዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየ ድልዋነ ለሰሚዐ ወንጌል ቅዱስ። ዐጸደ ወይን አፍለሰ እምግብ ሰደድከ አሕዛበ ወተከልከ ኪያሃ ወጼሕከ ፍኖተ ቅድሜሃ። ዐጸደ ወይን አፍለስከ እምግብ ሰደድከ አሕዛበ ወተከልከ ኪያሃ ወጼሕከ ፍኖተ ቅድሜሃ። ዐጸደ ወይን አፍለስከ እምግብ ሰደድከ አሕዛበ። በእንቲአሃ ወጼቀ ፍኖተ ቅድሜሃ። ዐጸደ ወይን አፍለሰ እምግብፅ ሰደድከ አሕዛበ ወተከልከ ኪያሃ ወጼቀ ፍኖተ ቅድሜሃ። ዐጸደ ወይን አፍለስከ እምግብፅ ሰደድከ አሕዛበ ወተከልከ ኪያሃ ወጼቀ ፍኖተ ቅድሜሃ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኵሉ ጊዜ ምሓረና፣ ኵሉ ጊዜ ድማ ቅረብ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተ ጸበቐ እዩ እሞ፣ መወዳእታ ኵልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት። መንግስተ ወጽድቆ ዘአውፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጐይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱን ዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 15 ካብ ቁጽሪ 5 ክሳብ 11። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኹም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ከምቲ ኣቦ ኣፍቂርኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ፣ ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተ ሓለኹም፣ ኣብ ፍቕረይ ክትጸንዑ ኢኹም። ሓጐሰይ ኣባኻትኩም ምእንቲ ኽጸንዕ፣ ሓጐስኩም እውን ክፍጸምሲ፣ እዚ ነገርኩኹም። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚኣብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ ስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክ። መድሓን ነብስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዒልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ኦ ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጐይታ እዛ ኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንውድሰካ። ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርቂ መናን ጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ደልዎ ስብሐት ለወልድ ለፈወሰነ እምጽኑዕ ሕማም። ደልዎ ስብሐት ለመንፈስ ቅዱስ ለዘሐወጸነ እምአርያም። ደልዎ ለመንፈስ አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ እቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ኣሜን። ኩሉ ዘብጻሕናዮ ተቐበለልና፣ ተቐቢልካ ድማ ካባኻ ምሕረት ዘምጽእ ግበረልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ብኢድ መላእኽትኻ ሓልወና፣ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነፍሲ ኣቦና ነፍሲ ባርያኻ ሃይለ ሚካኤል ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፈታዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ ርሑቕን ኣብ ቀረባን ኮንኩም ኣብ ዝተፈላለየ ቦታ ነዚ ናይ ሰርኪ ጸሎተ ምህልላ ሓቢርኩምና ዘምሰኹም ኩልኹም ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ ጥዕና ሂቡ ኣብ ቤቱ ተረኺብና ድማ ብዝኣበስናዮ ይቕረ በለልና ክንብሎ፣ ብዝደለናዮ ክንልምኖ፣ ብዝገበረልና ከነመስግኖ፣ ንጸሎት ንምህልላ ድማ ክንነቅሕ እግዚኣብሔር ኣምላኽና ኣብ ቤቱ ተረኺብና ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ዘብጻሕናዮ ጸሎት፣ ዝተማህለልናዮ ምህልላ ድማ እግዚኣብሔር ኣምላኽና ሰሚዑ ክዕረቐና፣ ሰሚዑ ብዓይኒ ምሕረቱ ክጥምተና፣ ሰሚዑ ድማ ኩሉ ዝኸበደና ከቕለልና ናቱ ፍቓድ ይኹነልና። ኣቐድም ኣቢልና ወንጌል ዮሃንስ ምዕራፍ 15 ካብ ቁጽሪ 5 ክሳብ 11 ኣንቢብና ነይርና። ደጊመ ከንብቦ እየ። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኹም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ፣ ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተ ሓለኹም፣ ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸምሲ፣ እዚ ነገርኩኹም። ብወዲ ዝኣምን ናይ ዘለኣለም ህይወት ኣለዎ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ወንጌል ዮሃንስ መዛረቢ ኣርእስትና ቁጽሪ 8፣ ብዙሕ ፍረ እንተፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም እትብል ክትከውን እያ። ንዓይ ንዝዛረብ እግዚኣብሔር ኣምላኽና መንፈስ ቅዱሱ ልኢኹ ልሳነይ ክቐብኣለይ፣ ንእንሰምዕ ድማ እግዚኣብሔር ናይ መንፈስ መሳኹቲ ኣእዛንና ክኸፍት ሰናይ ፍቓዱ ይኹነልና። ብዙሕ ፍረ እንተፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ ድማ ትኾኑ። ካብታ ቁጽሪ 5 ክንጅምር ከለና፣ እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ጉንዲ ወይኒ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንሕና ድማ ጨናፍር ኢና። እቲ ጨንፈር ኣብቲ ጉንዲ ተዘየልዩ፣ እቲ ጨንፈር ምስቲ ጉንዲ ጠቢቑ ተዘየልዩ፣ ሓንቲ ነገር ክገብር ኣይክእልን እዩ። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እቲ ኣባይ ዝጸንዕ ኣነ እውን ኣብኡ፣ እሱ እዩ ብዙሕ ፍረ ዝፈሪ። ኩሉ እነስልጥ፣ ኩሉ እንገብር፣ ፍረ እንፈሪ፣ ቁም ነገር እንገብር፣ ኣብ ምንታይ እንተጸናዕና ወይ ድማ ኣብ ምንታይ እንተጠበቕና እዩ? ኣብቲ ጉንዲ ወይኒ ዝኾነ ክርስቶስ እንተጠበቕና ኢና። ኣባይ ዘይጸንዕ እብል ኣሎ። ከም ጨንፈር ንወጻኢ ተደርብዩ ይነቅጽ እሞ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ምኽንያቱ ጨንፈር ካብቲ ጉንዲ ወይኒ እንተ ደኣ ተቖሪጹ እንታይ እዩ ዝኸውን? ይነቅጽ። ካብ ንቑጽ ፍረ ኣሎ ድዩ? ካብ ንቑጽ ቆጽሊ ኣሎ ድዩ? ካብ ንቑጽ ዕምባባ ኣሎ ድዩ? ዋላ ሓንቲ ካብ ንቑጽ ትሪኦ ነገር የለን። መወዳእታ ናይ ንቑጽ እንታይ እዩ? ሓዊ ምንዳድ እዩ። እሞ ንሕና ደቂ ሰባት ድማ ካብ ጎይታ ተተፈሊና፣ ካብ ጎይታ ተሪሒቕና፣ ካብቲ ጉንዲ ዝኾነ ኣምላኽና ምስኡ ጠቢቕና እንተዘየሊና፣ ከምቲ ጨንፈር ንበይኑ ዝነቅጽ እሞ መወዳእትኡ ድማ ናብ ሓዊ ዝኸውን፣ ንሕና ድማ ኣብቲ ጉንዲ ተዘየሊና መወዳእታና ዕጫና ኣብ ገሃነመ እሳት ምዃኑ እዩ ዝነግረና ዘሎ። ብዛዕባ ዕንጨቲ ኣይኮነን ዝዛረብ ዘሎ። ብዛዕባ ጨንፈር ኣይኮነን ዝዛረብ ዘሎ። ብምስላ እዩ ዝዛረበና ዘሎ። እቲ ጉንዲ ንሱ፣ ጨናፍር ድማ ንሕና። ኣባይ እንተጸናዕኹም፣ ቃለይ እውን ኣባኻትኩም እንተሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ክብሪ ንኣምላኽ ይኹን። ኣብኡ ተጸኒዕና፣ ኣብኡ ተሊና፣ ኣብኡ እንተ ደኣ ጠቢቕና፣ ቃሉ ኣባና እንተሓደረ፣ እንልምኖ ዘበለ ድማ ኩሉ ይኾነልኩም ይብለና ኣሎ። ይኹነልካ ኢሉ ሰብ ዘይኮነ ክኸውን ጸንሕ ይኽእል እዩ። ይኹነልካ ኢሉ ሰብ እውን ኣስሚዑ ክጠልም ይኽእል እዩ። ኣምላኽና ግና ኣስሚዑ ኣይጠልምን እዩ። እታ ከም ኣርእስቲ ሒዝናያ ዘለና ድማ፣ ብዙሕ ፍረ እንተፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ ድማ ክትኮኑ ኢኹም። ክብሪ ንኣምላኽ ይኹን። ምህላወይ ምህላውኩም፣ ምንባረይ ምንባርኩም ንምንታይ እንተ ደኣ ኢልና፣ ንኽብሪ ኣምላኽ እዩ። ብዙሕ ፍረ እንተፈረኹምሲ፣ ኣቦይ በዚ ይኸብር። ኣቦ ብኣና ተኸቢሩ፣ ኣቦ ብኣና ተተሓጒሱ፣ ብዙሕ ፍረ ድማ እንተፈሪና፣ ናይ መን ደቀ መዛሙርቲ ድማ ንኸውን? ናይ ጐይታ ደቀ መዛሙርቲ ድማ ንኸውን። እሞ ብዙሕ ፍረ እንተፈረኹም፣ ኣቦይ በዚ ይኸብር። ሎሚ እግዚኣብሔር ኣምላኽ ብኣይ ብኣኹም ይኸብር ዶ ኣሎ? ክብሪ ኣምላኽ ኣባይ ኣባኹም ይግለጽ ዶ ኣሎ? ኣቦ ብኣና ከብር ተልዩ፣ ክብሪ ኣምላኽ ኣባይ ኣባኹም ይግለጽ እንተልዩ፣ እንታይ ስለ ዝኾንና ኢና? ብዙሕ ፍረ ስለ ዝፈረና ኢና። እሞ ደቀ መዛሙርቱ ድማ ንኸውን። ወንጌል ማቴዎስ ምዕራፍ 5 ቁጽሪ 16፣ ከምኡ ኸኣ ነቲ ጽቡቕ ግብርኹም ርእዮም ኣብ ሰማይ ንዘሎ ኣቦኹም ምእንቲ ኸመስግንዎ፣ ብርሃንኩም ኣብ ቅድሚ ሰብ ይብራህ። ክብሪ ንኣምላኽ ይኹን። እቲ ኹሉ ኣባና ዝረአ ምስጋና ንመን? ክብሪ ንመን? ልዕልና ንመን? ቅድስና ንመን? ንእግዚኣብሔር፣ ንጎይታ። ምኽንያቱ ከምኡ ኸኣ ነቲ ጽቡቕ ግብርኹም ርእዮም ኣብ ሰማይ ንዘሎ ኣቦኹም ምእንቲ ኸመስግንዎሲ፣ ብርሃንኩም ኣብ ቅድሚ ሰብ ይብራህ። ብርሃንና ኣብ ቅድሚ ሰብ ተበሪሁ፣ ክብሪ ኣምላኽ ኣብ ቅድሚ ሰብ እንተተገሊጹ፣ ሓይሊ ኣምላኽ ድማ ኣባና እንተ ደኣ ተገሊጹ፣ መን እዩ ዝምስገን? እሱ ምስገን ነቲ ጽቡቕ ግብሪ፣ ነቲ ጽቡቕ ፍረ፣ ነቲ ጽቡቕ ስራሕ ሪኦም ድማ ኣብ ሰማይ ንዘሎ ኣቦናሲ ካልኦት እንታይ ይገብርዎ? የመስግንዎ። እሞ ኣምላኽ ብኣና ዝጽረፍ ዘይኮነስ፣ ኣምላኽ ብኣና እንታይ ክኸውን ኣለዎ? ክምስገን ኣለዎ። ብኣና ክኸብር ኣለዎ። ብኣና ድማ ስሙ ልዕል ክብል ኣለዎ። እሞ ሎሚ ኣምላኽ ብኣና ይምስገን ዶ ኣሎ? ኣምላኽ ብኣና ይኸብር ዶ ኣሎ? ኣምላኽ ብኣና ሎሚ ስሙ ልዕል ዶ ይብል ኣሎ? ብርሃን ኣምላኽ ኣባና በሪሁ፣ ካብቲ ዝሃበና ብርሃን ድማ ንሕና ኣብ ቅድሚ ሰብ በሪህናሲ ንኻልኦት ዶ ንምስጋና ንበቅዕ ኣሎና? ንኻልኦት ዶ ናብ ቤት ኣምላኽ ንምምጻእ ምኽንያት ንኸውን ኣለና? ንኻልኦት ዶ ንድሕነት ምኽንያት ኮይንና ንዕድም ኣለናስ፣ ዋላ ከላእ እዚኣቶም ድማ ተባሂልና ኣምላኽና ስሙ ኣጽሪፍና ንኻልኦት ንዕንቅፋት ንኸውን ኣለና። ከመይ ኣለና? ብዙሕ ፍረ እንተፈረኹም ኣቦይ በዚ ይኸብር፣ ደቀ መዛሙርተይ ድማ ትኾኑ። እሞ ሎሚ ፍረ ፍቕሪ፣ ፍረ ሰላም፣ ፍረ ሕድገት፣ ፍረ ቂረታ፣ ፍረ ንስሓ፣ ፍረ ቁርባን፣ ፍረ ጾምን ጸሎትን፣ ፍረ ኩሉ ሰናይ ግብርን፣ ፍረ ኩሉ ፍረ መንፈስን ኣባይ ኣባኹም ይረአ ዶ ኣሎ? እሱ እንተልዩ ኣምላኽና ኸብር፣ እሱ ተልዩ ኣምላኽና ምስገን፣ ንኻልኦት ድማ ንድሕነት ምኽንያት፣ ንምሕረት ምኽንያት ድማ ንኸውን። እሞ ከምኡ ክንከውን ኣብ ቅድሚ ኣምላኽና እግዚኣብሔር ይርድኣና። ኣብ ቀዳመይቲ መልእክቲ ጴጥሮስ ምዕራፍ 2 ቁጽሪ 12፣ እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ ንሰናይ ግብርኹም ርእዮም በታ መዓልቲ ሓተታ ንኣምላኽ ምእንቲ ከመስግንዎሲ ኣብ ማእኸል ኣህዛብ ኣካይዳኹም ኣጸብቑ። ክዳንኩም ኣጸብቑ፣ መልክዕኹም ኣጸብቑ ኣይኮነ፣ እንታይ ደኣ ኣካይዳኹም ኣጸብቑ። ስለምንታይ? እቶም ከም ገበርቲ እከይ ገይሮም ዝሓምዩኹምሲ ንሰናይ ግብርኹም ርእዮም በታ መዓልቲ ሓተታ ንኣምላኽ ምእንቲ ከመስግንዎሲ ኣብ ማእኸል ኣህዛብ ኣካይዳኹም ኣጸብቑ። እንሕመዮን እንነብሮን በበይኑ እንተ ደኣ ኮይኑ፣ እቲ እንሕመዮ ዘይኮነ ዝስዕርሲ ኣየና እዩ ዝስዕር? እቲ ኣነባብራና እዩ ዝስዕር። ነቶም ገበርቲ እከይ፣ ነቶም ከም ገበርቲ እከይ ገሮም እንታይ ዝገብሩኹም? ዝሓምዩኹም ዘለዉ። ነቲ ሰናይ ግብርኹም ርእዮም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ። ምኽንያቱ ሰናይ ግብሪ እንተ ደኣ ሃልዩናሲ፣ እቶም ከም ገበርቲ እከይ ገሮም ዝሓምዩና እውን በቲ መዓልቲ ሓተታ፣ መዓልቲ ፍርድሲ፣ ነቲ ሰናይ ግብርና ርእዮም ንመን ከመስግኑ እዮም እዩ ዝብለና ዘሎ? ንኣምላኽ ከመስግኑ እዮም። እሞ ኣብ ማእኸል ኣህዛብ እንታይ ግበሩ? ኣካይዳኹም ኣጸብቑ። ኣብ ማእኸል ኣመንቲ ዘይኮነስ ኣብ ማእኸል ኣህዛብ ኣካይዳኹም ኣጸብቑ። በዚ ነገር እዚ፣ በዚ ንሪኦ ዘለና ቃል ኣምላኽ እንታይ እዩ ዝብለና ዘሎ? ንሕና ምልክት ድሕነት ንኸውን፣ ምልክት ጥፍኣት እውን ንኸውን ማለት እዩ። ምልክት መገዲ ጽድቂ ንኸውን፣ ምልክት መገዲ ሓጢኣት እውን ክንከውን ንኽእል ኢና። እሞ ኣብ ማእኸል ኣህዛብ ኣካይዳኹም ኣጸብቑ። ኣብ ትንቢት ኢሳይያስ ምዕራፍ 61 ቁጽሪ 3 ድማ ነቢይ ኢሳይያስ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተብሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ክብሪ ንኣምላኽ ይኹን። እዚ ኣቐዲሙ ቅድሚ 700 ዓመት ቅድሚ ልደተ ክርስቶስ ብዛዕባ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተነበዮ ነቢይ ኢሳይያስ እዩ። ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተብሂሎም ምእንቲ ክስመዩ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ክዳን ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። እሞ ንሕና ድማ ኣእዋም ጽድቂ ንኽብሪ ኣምላኽ፣ ተኽሊ እግዚኣብሔር ተብሂልና ክንስመ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ናይቲ ዘውዲ ዝደፍኣሎም፣ ኣብ ክንዲ ሓዘን ናይቲ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ዝህብ ዝተላእኸ ጎይታ ናቱ ተላኣኽቲ ክንከውን፣ ሕጂ ድማ ንሕና እንታይ ኣምላኽና ደልየና፣ ኣምላኽና ጽውዓና። ኣብ መልእክቲ ጳውሎስ ናብ ሰብ ፊልጲ ምዕራፍ 1 ካብ ቁጽሪ 9 ክሳብ 11፣ ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኹም ክሳዕ እታ መዓልቲ ክርስቶስ መዕንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠት ብምስትውዓል ዘበለ ኩሉን ኣዝዩ እናበዝሐ ክኸይድ እዚ እልምን ኣለኹ ኢሉ። ሕጂ እዚ ኩሉ ሃዋርያ ጳውሎስ ዝብለና ዘሎ ንኽብሪ ኣምላኽን ንምስጋንኡን፣ እቲ ብኢየሱስ ክርስቶስ ዝርከብ ፍረ ጽድቂ ክንመልእ፣ ክሳዕ እታ መዓልቲ ክርስቶስ መዕንቀፊ ዘይብሎም ንጹሃት ክንከውን፣ እቲ ዝሓይሽ ክንምርምር፣ እቲ ፍቕርና ብፍልጠትን ብምስትውዓልን ኣዝዩ እናበዝሐ ክኸይድ እንተ ደኣ ኮይኑ፣ ኣብ መን ክንለግብ ኣለና? ኣብቲ ጉንዲ ወይኒ ጨንፈር ኮይንና፣ ኣብኡ እዚ ዝተዘርዘረልና ክንፈሪ ኣለና። ብዙሕ ፍረ እንተፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ ድማ ትኾኑ። እዚ ኩሉ ሃዋርያ ጳውሎስ ዝዝርዝሮ ዘሎ፣ ካብቲ ጉንዲ ተቖሪጽና፣ በይንና ኣብ ትሕቲ እቲ ጉንዲ ወዲቕና ሓንቲ ነገር ክንገብር ኣይንኽእልን ኢና። ሃዋርያ ጳውሎስ እውን ናብ ቲቶ መልእኽቱ ምዕራፍ 2 ቁጽሪ 7ን 8ን፣ ካብቶም ተቓናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ፣ ብምርዛን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበር። እግዚኣብሔር ይሓግዘና። ካብቶም እንታይ ዝኾኑ? ተቓናቐንቲ። ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍር። ነቶም ገበርቲ እከይ ኣብ ቅድሚ ኣምላኽና ከነሕፍሮም፣ ነቶም ተቓናቐንቲ ብዛዕባና ዝብልዎ ክፉእ ነገር ስኢኖም ምእንቲ ክሓፍሩ፣ እንታይ ኩን እዩ ዝብሎ ዘሎ? ብንጹህ ትምህርቲ፣ ብምርዛን። ኣብ ክርስትና ፍኹሰት የለን። ብምርዛን መንቅብ ብዘይብሉ ጥዑይ ዘረባ፣ ጠዋይ ዘይኮነ፣ እንከ ዘይብሉ ጥዑይ ዘረባ፣ ንሰናይ ግብሪ ዘበለ ርእስኻ እንታይ ግበር? ኣርኣያ ግበር። እሞ ኣርኣያ ክንከውን እግዚኣብሔር ይሓግዘና። ካብ ተቐናቐንቲ፣ ካብ ሓመይቲ፣ ኣካይዳና ክጽብቕ፣ ብኣና ዝብልዎ ክፉእ ነገር ስኢኖም ክሓፍሩ፣ በቲ ንጹህ ትምህርቲ ቃል ወንጌል ብምርዛን ብእንከ ዘይብሎም፣ ብመንቅብ ዘይብሎም ጥዑይ ዘረባ እናተዛረብና፣ ንሰናይ ግብሪ ዘበለ ርእስና ኣርኣያ ክንከውን ኣብ ቅድሚ ኣምላኽ እግዚኣብሔር ንዓይ፣ ንዓኹም፣ ንኹልና ንሰምዕ ዘለና እግዚኣብሔር ይርድኣና። እሞ እዚ ኩሉ ዝዝርዘር ዘሎ ኣባይ ክረአ፣ ኣባኻትኩም ክረአ፣ ንኽብሪ ኣምላኽ ክንከውን፣ እቶም ዝሓምዩ፣ እቶም ሕማቕ ዝሓስቡ ድማ በካይዳና ብጽቡቕ መገድና ክንልውጦም ወይ ድማ ኣፎም ከነትሕዞም ወይ ድማ ንኣምላኽ ንምስጋና ዝኾኑ ክበቕዑ ክንገብሮም እንተ ደኣ ኮይንና፣ ንሕና እንታይ ክንከብር ኣለና? ብዙሕ ፍረ ክንፈሪ፣ ኣቦና ድማ ብኣና ክኸብር ኣለዎ። ኣብ ሕስረት ኮንካ ክብሪ የለን። ኣብ ፍረ ነገር ዘይብልካ ድማ ንኻልእ ምልዋጥ የለን። እሞ ደቀ መዛሙርቲ ክንከውን ብዙሕ ፍረ እንተፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ ድማ ትኾኑ። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ኣፍቂረኩም ኣለኹ። ኣብ ፍቕረይ ጽንዑ። ኣቦ ንመን ኣፍቂሩ? ንእግዚኣብሔር ወልድ ኣፍቂሩ። እግዚኣብሔር ወልድ ድማ ንመን ኣፍቂሩ? ንዓና ድማ ኣፍቂሩ። እሞ ኣብ ፍቕረይ ጽንዑ። ካብ ፍቕሪ ጎይታ እንተ ደኣ ወጺና፣ ካብ ፍቕሪ መን ንወጽእ ኣለና? ካብ ፍቕሪ ኣብን ወልድን መንፈስ ቅዱስን፣ ካብ ፍቕሪ ስላሴ ንወጽእ ኣለና። ብዘይ ፍቕሮም ድማ ሓዘን እምበር ጓህ እምበር ካልእ የለን። እሞ ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸዓ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም። ከምቲ ኣነ እንታይ? ትእዛዛት ኣቦይ ዝሓለኹ፣ ኣብ ፍቕሪ ኣቦይ እውን ጸኒዐ ዘለኹ፣ ከምኡ ኸዓ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም። ምኽንያቱ ኣብ ፍቕሩ ምጽናዕና ብምንታይ እዩ ዝፍለጥ? ብትእዛዛቱ ምሕላው። እተፍቅሩኒ እንተኾንኩምስ እንታይ ግበሩ ኢልና? ትእዛዛተይ ሓልዉ። የፍቅረካ እየ ግን ኣይእዘዘካን እየ፣ ይፈትወካ እየ ትብለኒ ግን ኣይገብርን እየ እንዳበልካ ምንባር የለን። ተፍቅሩኒ እንተኾንኩምሲ ትእዛዛተይ ሓልዉ። ሓጎሰይ ምእንቲ ክጸንዕ፣ ሓጎስኩም ክፍጸምሲ እዚ ነገርኩኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም ክፍጸምሲ እዚ ነገርኩኹም። እምበኣር ሓጎስ ኣምላኽና፣ ሓጎስ ጎይታና ኣባና ክጸንዕ፣ ሓጎስና ድማ ፍጹም ምእንቲ ክኸውን እዩ ዝነግረን። እዛ ዓለም ፍጹም ሓጎስ ኣለዋ ድዩ? የብላን። እዛ ምሸት የሐጒሳ ንግሆ ተብክየካ፣ እዛ ንግሆ ስሒቓ ምሸት ተእውየካ፣ እዛ ከም ሕጉስ ገረ ሓዲራ ንግሆ ትስእ ከለኻ ኣየይ እንዳበለት ተተስኣካ። እሞ ጎይታ እንታይ እዩ ዝብለና ዘሎ? ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸምሲ እዚ ነገርኩኹም። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። እሞ እዚ ኩሉ ካብ መን ኢና ክንረኽቦ? ብዙሕ ፍረ ኣብቲ ጉንዲ ወይኒ ኮይንና እንተጸናዕና፣ ኣቦና ድማ ብኣና ይኸብር፣ ደቀ መዛሙርቱ ድማ ንኸውን። እሞ ኣምላኽ ዝሕጎሰሎም፣ ብፍሬና ድማ ንኣምላክ ክብሪ ኮይንና ንኻልኦት ድማ ንምስጋና ክንከውን፣ ነቶም ዝሓሚና ኣብ ማእኸሎም ኣካይዳና ኣጸቢቕና ንምስጋና ከም ዝበቕዑ ክንገብሮም እግዚኣብሔር ይሓግዘና። ኣብቲ ጉንዲ ወይኒ ጸኒዕና ኣብ ዝኾነ ግዜ፣ ኣብ ዝኾነ ቦታ፣ ኣብ ዝኾነ ኩነታት ጸኒዕና ክንነብር ኣምላኽና ናይ ጽንዓት መንፈስ ይዓድለና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ምስጋና። እንታይ ኢና እሞ ነቕርበሉ ምስጋና? ብዕጽፍን ብድርብ ምስጋና ይግባእ ንኢየሱስ ጎይታና፣ ስለ ዝገበረልና ኩሉ ምስጋና። እንታይ ኢና እሞ ነቕርበሉ ምስጋና? ብዕጽፍን ብድርብ ምስጋና ይግባእ ንኢየሱስ ጎይታና፣ ስለ ዝገበረልና ኩሉ ምስጋና። እንታይ ኢና እሞ ነቕርበሉ? ብዕጽፍን ብድርብ ምስጋና ይግባእ ንኢየሱስ ጎይታና፣ ስለ ዝገበረልና ኩሉ ምስጋና። እንታይ ኢና እሞ ነቕርበሉ ምስጋና? ብዕጽፍን ብድርብን ምስጋና ይግባእ ንኢየሱስ ጎይታና፣ ስለ ዝገበረልና ኩሉ። እንታይ ኢና እሞ ነቕርበሉ ምስጋና? ብዕጽፍን ብድርብን ምስጋና ይግባእ ንኢየሱስ ጎይታና፣ ስለ ዝገበረልና ኩሉ ምስጋና። እንታይ ኢና እሞ ነቕርበሉ ምስጋና? ብዕጽፍን ብድርብን ምስጋና ይግባእ ንኢየሱስ ጎይታና፣ ስለ ዝገበረልና ኩሉ። እንታይ ኢና እሞ ነቕርበሉ? ብዕጽፍን ብድርብን ምስጋና ይግባእ ንኢየሱስ ጎይታና። ኩሎም ይብልዋ ብኣህብሮ፣ ኩሎም ይብልዋ ብኣህብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሎም ይብልዋ ብኣህብሮ፣ ኩሎም ይብልዋ ብኣህብሮ፣ ቅድስተ ቅዱሳን፣ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ኩሉ ይብልዋ ብኣክብሮ ኩሉ ይብልዋ ብኣክብሮ ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእኽቲ እተቐበለ ይቀበለልና። ኣሜን። ሕጉስ ተሎ ይዘምር፣ ዝጸበቦ እንተሎ ድማ ይጸሊ እዩ ዝብለና ኣምላኽና እሞ፣ ኣብ ሓጎስና ብመዝሙር ከነመስግኖ፣ እንተ ጸበበና ድማ ካብ ጸበባ መውጽኢ ከም ዘለዎ ፈሊጥና ብእምነት ክንቀርቦ እምነት ትወስኸና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ኣብ ቤትካ ክንርከብ ስለ ዘፍቀድካልና፣ ኣብ ዘዘለናዮ ኮይንና እውን ስምካ ክንጽውዕ ንዓኻ ክንልምን ነዚ ሰዓት እዚ ስለ ዝሃብካና ተመስገን። ኣሜን። ተዘይትሰምዕ ኣይምጸዋዕናካን፣ ተዘይትርከብ ኣይምደለናካን፣ ተዘይትኸፍት እውን ኣይመኳሕኳሕካናካን እሞ፣ ትኸፍት ኢኻ እሞ ንኳሕኳሓልካ ኣለና፣ ክፈተና። ኣሜን። ንደልየካ ኣለና እሞ ተረኺብካ ድሌትና ግበረልና። ኣሜን። ንጽውዓካ ኣለና እሞ ኣብየት በለና። ኣሜን። ሰሚዕኻ ብምሕረትካ ጠምተና። ኣሜን። ሰሚዕኻ ከም ምሕረትካ እምበር ከም በደልና ኣይትኺደና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። ብዙሕ ፍረ እንተፈረኹም ኣቦይ በዚ ይኸብር፣ ደቀ መዛሙርተይ ድማ ትኾኑ ኢልካና ኢኻ እሞ፣ ኩሉ እንሰርሖ፣ ኩሉ እናባብራና፣ ኩሉ ኩነታትና ንኽብርኻ ይኹን። ኣሜን። ንኽብርኻ ይኹን። ኣሜን። ክብርና ከይንደሊ፣ ስምና ልዕል ከነብል ከይንደሊ፣ ንዓኻ ልዕል ኣቢልና ንሕና ድማ ትሕት ክንብል ናይ ትሕትና መንፈስ ዓድለና። ኣሜን። እታ ጽንዕቲ ኢድ ኣምላኽ ልዕል ከተብለኩምሲ፣ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ ኢልና እዩ ቃልካ እሞ፣ ንስኻ ትከብር፣ ንሕና ትሕት ክንብል ንስኻ ርድኣና። ኣሜን። ብኣና ክበር። ኣሜን። ብኹሉ እንተናና ተመስገን ንስኻ። ኣሜን። ንዓኻ ኣኽቢርና፣ ንዓኻ ኣመስጊንና፣ ንኻልእ ንኽብሪ፣ ንኻልእ ንምስጋናኻ ዝኾኑ ከነብቅዕ ንስኻ ሓግዘና። ኣሜን። ስምካ ነጸይፍ ዘይኮንናስ እንታይ ደኣ ስምካ ንኽብር፣ ስምካ ድማ ሰባት ንዓና ርእዩ ንዓኻ ከም ዘመስግን ግበረልና። ኣሜን። ነቶም ዝሓሚኹም ኣብቲ መዓልቲ ሓተታ ንኣምላኽ ንምስጋና ምእንቲ ክኾኑሲ፣ ኣብ ቅድሚ ኣህዛብ ኣካይዳኹም ኣጸብቑ ኢልካና ኢኻ እሞ፣ ኩሉ ኣካይዳና፣ ኩሉ ጉዕዘና እስኻ ጸብቐልና። ኣሜን። ንዓኻ ንኽብሪ፣ ንዓና ድማ ናብ ሰማይ ዘጠምት ግበረልና። ኣሜን። እዚ ቅንያት እዚ፣ እዚ ወርሓት እዚ፣ ስደትካን ስደት ኣዴኻን እነስተንትነሉ፣ እንሓስበሉ ወርሓት እዩ እሞ፣ ከምቲ ስደትካ፣ ስደት ኣዴኻ መወዳእታ ዝገበርካሉ፣ ስደትና ድማ መወዳእታ ግበረሉ። ኣሜን። ንስደትና መወዳእታ ግበረሉ። ኣሜን። ንኸርተትና ይኣኽለኩም በለና እግዚኣብሔር ኣምላኽና። ኣሜን። ዋላ እካ ዘይግባኣና ተኾነ ከም ምሕረትካ ረእየና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ንሕናን ህዝብናን በዲልናካ ኢና እሞ ይቕረ በለልና። ኣሜን። እቲ ሃገርናን ከባቢናን ገና ሕጂ እውን ህፃናትና ዝበልዕ ዘሎ ደም ሰብ ኣብ ኮርባታትን ሩባታትን ዘውሕዝ ዘሎ ኲናት ይኣክል በለና። ኣሜን። ይኣክል በለና። ኣሜን። ይኣክል በለና እግዚኣብሔር ኣምላኽና። ኣሜን። ሰላም ክሃበና። ነቶም ብኩሉ ወገን ኣብ መሪሕነት ኣብ ስልጣን ዘለዉ እግዚኣብሔር ኣምላኽና፣ መንፈሳውያን ይኹኑ ስጋውያን፣ ንሰላም ዝጽውዕ ሓደ ይንእርን ኢና ዘለና እሞ፣ ንሰላም ንኽጽውዑ ንልቦም ተንክፍ። ኣሜን። ንልቦም ተንክፍ። ኣሜን። እቲ ምስሊ ዕርቂ፣ ምስሊ ሰላም ዝኾነ መስቀል ኣብ ክሳድና ተንጠልጢሉ፣ ኣብ ኢድና ተጨቢጡ፣ ካብ ቃልና ዝወፅእ ግና ኲናትን ደም ምፍሳስን እንተኾይኑ፣ ኣንጻር መስቀል፣ ኣንጻር ቃል መስቀል ኢና ንነብር ዘለና እሞ፣ እግዚኣብሔር ኣምላኽና፣ እንእውጆ ሰላም፣ እንደልዮ ድማ ዕርቂ ክኸውን ንስኻ ሓግዘና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና። ነፍሲ ኣቦና፣ ነፍሲ ባርያኻ ሃይለ ሚካኤል ድማ ናይ ነፍሲ ዕረፍቲ ሃበልና። ኣሜን። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበየ ካህናት ወአበየ ዲያቆናት ሮን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ብሰማይ ይዕረግ። ብሩኽ ምሸት ይግበረልና።